ሻሎም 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 ኣብ ርሑቕን ቀረባን ኮንኩም መደብ እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ዘዳለናየ እዋናዊ ጉዳይ እንሆ ሰናይ ምክትታል። ኣብ ኢትዮጵያ ክልል ትግራይ ኣብ መንጎ ፈደራላዊ መንግስቲ ኢትዮጵያን ህወሓትን ኣብ ዝካየድ ዘሎ ኩናት ኤርትራ ወታደራዊ ምትእትታው ጌራ ዝብል ፀብጻብ ተኣማኒ ምዃኑ ሮይተርስ ንኣፈኛ ወፃኢ ጉዳያት ኤሜሪካ ብምውካስ ሓቢሩ። ሮይተርስ ንኣፈኛ ወፃኢ ጉዳያት ኤሜሪካ ሓቲቱ ኣብ ዝረኸቦ መልሲ እቲ ፀብጻብ ርጉፅ ምዃኑን ሰራዊት ኤርትራ ካብቲ ቦታ ክወፁ እታ ኣፈኛ ከም ዝፀውዐት ኣብቲ ዜና ኣስፊሩ ኣሎ። ኣብ ዝሓለፈ መዓልትታት ሮይተርስ ንገለ ዲፕሎማሰኛታት ብምጥቃስ ኤርትራ ኣብቲ ኣብ ኢትዮጵያ ኣብ ክልል ትግራይ ዝካየድ ዘሎ ኩናት ከም ዝተሳተፈት ዘረጋግፅ ጭብጢ ኣሎ ክብል ገሊፁ ምንባሩ ዝፍለጥ ኮይኑ ዋና ፀሓፊ ውድብ ሕብራት ሃገራት ኣንቶኒዮ ጎተረስ ብወገኑ ኤርትራ ኣብቲ ኩናት ምስታፋ ዘረጋግፅ ዝኾነ ይኹን ጭብጢ ከም ዘይረክብ እዩ ክገልፅ ቀኒዩ። እቲ ዋና ፀሓፊ ኣብ መግለፂኡ ብዛዕባ ኤርትራ ኣብ ኩናት ትግራይ ምስታፋ ንቀዳማይ ሚኒስትር ኣብይ ኣሕመድ ኣብ ዝሓተትክዎ ብመሰረት ውዕል ሰላም ኤርትራ ዝግበኣ መሬት ዝተባሃለ ቦታ ጥራይ ከም ዝኣተዉ ኣብቲ ኣብ ክልል ትግራይ ዝግበር ዘሎ ኩናት ትሳተፋላ ዝብል ሓቂ ከም ዘይኮነ ገሊፅለይ ክብል ሓቢሩ ኣሎ። ካብ 4 ሕዳር ጀሚሩ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ኤርትራ ኣብ ኩናት ኣብ ጎድኒ ፈደራላዊ መንግስቲ ከም ዝተሰለፈት መራሕቲ ክልላዊ መንግስቲ ትግራይ ክኽሱ ምፅንሖም ዝፍለጥ ኮይኑ ብመንፅር እውን ናብ ኤርትራ ዝተተኮሰ ሚሳይል ይፍለጥ። ሓላፊት ሰብኣዊ መሰላት ሕቡራት ሃገራት ሚሸል ባቸለንት ኣብ ኢትዮጵያ ዘሎ ኩነታት ኣብ ኣዝዩ ዘሳቕልን ኣተኣፋፊ ኮይኑ ከም ዘሎን ዓለምለኻዊ ሕግታት ይጣሓሱ ከም ዘለዉ ገሊፃ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ኣብ ክልል ትግራይ ዝካየድ ዘሎ ኩናት ከም ዘብቅዕ እኳ እንተገለፀ ኣብ ከባቢታት መቐለ፣ ሽራሮ፣ ኣክሱም፣ ዓብ ዓድን ኣብ መንጎ ሓይልታት ፌደራል ትግራይን ውግእ ይቕፅል ከም ዘሎ እቲ ትካል ትማሊ ኣብ ዘውፅኦ መግለፂ ሓቢሩ። ወሃቢ ቃል ሓይሊ ዕማም ህፁፅ እዋን ሬዝማን ሑሴን ውሕዳት ኣብ ቁፅፅር ዘይኣተዉ ሓይልታት ከም ዘለዉ ገሊፁ ነይሩ። ሚቸል ብወገና ኣቐዲመ ከም ዘጠንቀቕኮ ኣብ ኢትዮጵያ ዘሎ ኩነታት ኣዝዩ ኣሸቓልን ተኣፋፍን ኮይኑ ኣብ ሰላማውያን ሰባት ሃስያ ይወርድ ኣሎ፣ ጃምላዊ ግህሰት ሰብኣዊ መሰላት ዓመፅን ይፍፀም ከም ዘሎ ኣረጋጊፅና ኢና ክትብል ገሊፃ። እታ ሓላፊት ሰብኣዊ መሰላት ሕቡራት ሃገራት ኣብ ልዕሊ ደቂ ኣንስትዮን መንእሰያት ጭውያን ፆታዊ ዓመፅን ከም ዝተፈፀሙን ዘረጋግፁ ሓበሬታ ኣለውና ክትብል ሓቢራ። መንእሰያት ትግራይ ኣንፃር ማሕበረሰብ ክዋግኡ በስገዳድ ይምልመሉ ኣለዉ ዝብል ሓበሬታ ኣሻቂልዋ ከም ዘለውን ጠቒሳ። ኣብ ትግራይ መራኸቢታት ኢንተርነትን ስልክን ብምቁራፆም ናፍተን ዝተሃስያ ከባቢታት ብምእታው ነቶም ዝቐርቡ ዘለዉ ክስታት ንምርግጋፅ ተፀጊሙ ከም ዘሎ እቲ ንሳተ መርሖ ትካል ሕቡራት ሃገራት ገሊፁ። እቶም ኣብ ትግራይ ይፍፀሙ ኣለዉ ዝበሎም ግህሰት ሰብኣዊ መሰላት ብህፁፅ ዘይሻራዊ ኣካል ክፃረዩ፣ ሰላማውያን ሰባት ሓለዋ ክግበረሎም፣ ተሓታትነት ክህሉን እቲ ትካል ፀዊዑሎ። ሕቡራት ሃገራት ኣብ ክልል ትግራይ ሰብኣዊ ሓገዝ ብቕልጡፍ ንምብፃሕ ምስ መንግስቲ ኢትዮጵያ ተሰማሚዑ ምንባሩ ዝፍለጥ ኮይኑ እንተኾነ እቲ ትካል ብሰንኪቲ ዝቕፅል ዘሎ ኩናት ኣብ ዝተሃስያ ከባቢታት ረድኤት ንምቕራብ ዝገብሮ ፃዕሪ ተዓንቂፉ ከም ዘሎ እዩ ዝግለጽ። ብሰንኪ ዝተወልዒ ዘሎ ገንፂ ልዕሊ 50,000 ሰባት ናብ ሱዳን ሰጊሮም ከም ዘለውን እቶም ተመዛበልቲ ድማ ኣብ ዘሻቅሉ ኩነታት ከም ዝርከቡ ሕቡራት ሃገራት ክሕብር ፀኒሑሎ። እዚ ከምዚ ኢሉ እንከሎ እቲ ትካል ኣብ ርእሲ ከተማ ኣዲስ ኣበባ ብሄር መሰረት ብምግባር ተጋሩ ካብ ስራሕ ይስጎጎ ከም ዘለውን ኣንፃር ተጋሩ ናይ ፅርኢ ዘረባታት ይላባዕ ከም ዘሎ እዩ ዝሕብር ዘሎ። መንግስቲ ኢትዮጵያ ብሄር መሰረት ዝገበረ መጥቃዕቲ ኣሎ ንዝብል ክሲ ዝነፀጎ ኮይኑ እቶም ኣብ ውልቀ ሰባት ተመርኪሶም ዝተወሰዱ ስጉምትታት ድማ ምእንቲ ድሕነት ተባሂሉ ከም ዝተገበረ ኣፍሊጡ። ዋና ፈፃሚ ስራሕ ጎግል ስንድራቻችው ክኢላ ኣርቲፊሻል ኢንተሊጀንት ጎግል ዝኾነት ትምኒት ገብሩ ስራሕ ዝገደፈትሉ ኩነታት ኣመልኪቱ ይቕሬታ ሓቲቱ። እንተኾነ ስንድራ ትምኒት ገብሩ ስራሕ ምስጓጓ ንምንታይ ካብ ስራሕ ከም ተሰጎገት ከም ዘይተፃረየ ሓቢሩ። ክኢላ ኣርቲፊሻል ኢንተሊጀንት ስነ ምግባርን ትምኒት ገብሩ ኣብ ዝሓለፈ ሰሙን ካብ ስራሕ ከም ዝተሰጎገት ኣብ ብዙሕ ተገሊጹ ነይሩ። ትምኒት ጎግል ካብ ስራሕ ክሰጓ ዝኽኣለ ትካል ጎግል ድምፂ ኣብ ምስማዕ ኣድልዎ ይገብር እዩ ዝብል ኢሜይል ናብ መሳርሕታ ድሕሪ ምልኣኻ እቲ ናይ ምስጓግ ስጉምቲ ከም ዝሰዓበ ትገልጽ። ኩባንያ ጎግል ካብ መሪሕነት ወፃኢ ንዘለዉ ዝለኣካዮ ኢሜይል ሕጊ ጎግል ዝፈቕዶ ኣይኮነን ክብል ኢሜይል ከም ዘይለኣኸ እዩ ሓቢሩ ዘሎ። ስንድራ ናብ ኩሎም ሰራሕተኛታት ጎግል ኣብ ፀሓፎ መልእኽቲ ፈጣሪት ፅልዋን በዓልቲ ብዙሕ ክእለትን ፀላም ጓል ኣንስተይቲ ካብ ጎግል ብሓዘን ስለ ዝተፈለየት ሓላፍነት ወሲድና ክነፃርዩ ኣለና ክብል ገሊፁ። ትምኒት ገብሩ ብወገና ናፍቲ ኣካያዲ ስራሕ ኣብ ዝለኣኸቶ መልሲ እዚ ይቕሬታ ምሕታት ኣይኮነን ትብል ኣላ።
ትምኒት ገብሩ ኣብ ጎግል ቅድሚ ምስጓጓ ምስ ካልኦት ተመራምርቲ እቲ ትካል ኮይና ዘዳለወቶ መፅናዕታዊ ፅሑፍ ሽማ ካብቶም ኣዳለውቲ እቲ ምርምር ክእለ ተሓቲታ ምንባራ ብምጥቃስ እዚ ሽም ንኸይጎልሕ ኮነ ኢልካ ዝተገበረ ምዃንያ ትማጎት ኣብ ጎግል ኣብ ኣርቲፊሻል ኢንተለጀንስ ስርሑ ፍሉጣት ሞያታት ትምኒት ገብሩ ካብ ስራሕ ምስጓጓ ክቃወሙ ፀኒሖም እዮም ካብዚ ብተወሳኺ ብኣሸሓ ዝቕፅሩ ሰራሕተኛታት ጎግል ንትምኒት ገብሩ ዘለዎም ደገፍ ንምርኣይ ብኽታሞም ኣረጋጊፆም እዮም ሚኒስተር ጉዳያት ወፃኢ ፋይሰል ቢን ፋርሃን ኣል ስዑድ ዝመርሖ ላዕለዋይ ልኡኽ ንግስነት ስዑድ ዓረብ ኣብ ሱዳን ምብፃሕ ኣካይዱ እቲ ሚኒስተር ብ8 ታሕሳስ ናብ ካርቱም ድሕሪ ምእታው ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፋታሕ ዓብድልሩህን ካልኦት ሰበስልጣን ተሃገር ፅዑቕ ምይይጥ ኣካይዱ ኣብቲ ዘካየዶ ምይይጥ ምስ ሱዳን ተጀሚሩ ዝነበረ ስምምዓት ፀጥታዊ ኩነታት ቀይሕ ባሕርን ዞባ ቅርኒ ኣፍሪቃን ከምኡ ድማ ጉዳያት ዞባ ውሽመጥ ምዃኑ ተሓቢሩ ኣብ ልዕሊ እዚ ድሕሪ ምእላይ ምምሕዳር ትራምፕ ዝህሉ ሓድሽ ፖሊሲ ዝምድናታት ምምስራት ዝምድና ምስ እስራኤልን ዝብሉ ነጥብታት እውን ኣብ ዝተላዓሉ ነጥብታት ምዃኖም ዲፕሎማተኛታት ኣሚቶም ብሚኒስትሪ ጉዳያት ወፃኢ ዝምራሕ ላዕለዋይ በዓል ስዑድ ዓረብ ናብ ሱዳን ክበፅሕ ድሕሪ ምእላይ ስርዓት በሽር እዚ ንፈለማ እዋን ይጋጢሙ ክቡራት ተዓዘብቲ እንም ዘዳልናይ እዋናዊ ጉዳይ እዚ ነይሩ ስለቲ ምክታልኩም ብልብየ ዘመስግን ይቐኒየለይ